ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምንየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ሓንቲ መሳጢት ሓጻር ዛንታ ሒዝናልኩም ቀሪብና ኣሎና። ክትከታተሉና ብኽብሪ ንዕድመኩም። ሜሮን ኣብ ማእከል ከተማ ኣብ ዝርከብ ብኣግራብ ዝተሸፈነ ገፊሕ መዘናግዒ ብሓደ ወሰን ንበይኑ ነበረ። ብመንጎቲ ኣግራብ ኣሕሊፉ ናብቶም ኣብ ፊቱ ዝነበሩ ናይ ጥንቲ ህንጻታት ይጥምት እሞ፣ ዘይከም ካልእ ግዜ ኩሉ ነገር ደብዚዙ ተራእዮ። ብዘይካቶም ብጸጋሙ ርሕቕ ኢሎም ኣፍ ንኣፍ ተዋሂቦም ዘዕልሉ ዝነበሩ ወድን ጓልን ካልእ ዘወር ዝብል ሰብ ኣይነበረን። ኣብ ውሽጡ ገለ ፍርሒ ክወሮ እንከሎ ድማ ተሰምዖ። የማነ ጸጋሙ እንዳጠመተ እውን ቀባሕባሕ በለ። ምስ ጽምዋ ምሕዝነት ዝመረጸ ኣይመስልን እዩ። ብገለ ነገር ከም ዝተገደደ ግን ካብ ኣቃውምኡ ጠሚትካ ትርድኦ። ርእሱ እንዳነቐነቐ ምልክት ምሕንሓን ከናፍሩ ይነክስ። የማነ ጸጋሙ ይጥምት። ናብኡ ገጹ ዝመጽእ ሰብ ግን ኣይነበረን። ደጋጊሙ ካብ ሞባይሉ ሰዓት ይርኢ። ሕጂ እውን ኣብ ቆጸርኡ ዝርከብ ኣካል ኣይተረኽበን። "በቃ ወሲና ማለት እዩ" ብምባል ንበይኑ ኣሕሾኽሾኸ። ነታ ኣብ ፖርቶፊሊኡ ዝነበረት ንእሽቶ ወረቐት ሓደ ግዜ ኣፍቃሪቱ ንዕግበታ ዝጸሓፈታ ፍቕራዊት ጽሕፍቲ ኣውጺኡ ከንብብ ጀመረ። ብሓንቲ ቃል ምስ ጀመረ ግን የዒንቱ ኣዐመተን፣ ከናፍሩ እውን ነኸሰን። ጸቕጥን ሕርቃንን ውሽጡ ከፍኩስ እኳ ኣዕሚቑ ኣስተንፈሰ። ኣብቲ ዝሓለፈ ካልእ ግዜ ክሕጎስ እንተደልዩ፣ እታ ጭራም ወረቐት ቀጻሊ ምስኡ ስለ ትጸንሕ ኣውጽእ ኣቢሉ እዩ ዘንብባ ዝነበረ። ደስ ድማ ትብሎ። ሎሚ ግን ነገራት ተቐያይሮም እዮም። ብዝኾነ ተጸሚሙ ከንብብ ጀመረ። ኣሰይ ተዓዊቱለይ። ምሳኻ ዝኸይድን እትብህጎ ኣፍቃርን ብኸመይ ትረኽቦ? ንዝብል ሕቶ ውሽጢ ካብ ብዙሓት መጽሓፍትን ዕላል ምኩራት መሓዙተይን ንዝረኸብክዎ ምኽሪ ሜላታተይ ሓዊሰ ከምቲ ዝደልዮ ወዲ ረኺበ እየ። ኣምላኽ ይመስገን ጽቡቕ ኣለኹ። ኩሉ ነገር ባህ ይብለኒ ኣሎ። ዘዝጠመትክዎ ሕብሪ ህይወት ይፈትዎ ኣለኹ። ነቲ ዘየገድሰኒ ምፍላዩ ድማ ኣየሸግረንን። ኣሰይ የእምሮይ እንድዩ ረጊእለይ። ናይ ዘለዓለመይ ረኺበ። ፍቕሪ ዝምግብ፣ ጽዋእ ፍቕሪ ዘስቲ፣ ቀንዴል ፍቕሪ ዘብርህ፣ ኣብ ፍቕሪ ዘደቅስ፣ ፍቕሪ ዝሽትት ሜሮነይ ሽኮር። እውይ ኣነስ ናፊቐዮ ድማ። ኣንቢቡ ምስ ወድኣ ኣዕሚቑ ኣስተንፈሰ። ነቲ ፋሕፋሕ ዝበለ ነዊሕን ዝተዓዃለለ ጸጉሪ ርእሱ ብኽልተ ኢዱ ሒዙ ንላዕሊ ብምንቅዕራር የዒንቱ ዓመተን። ካብ ሓንቲ ንእሽቶ ዕጻፍ ወረቐት ብኣፍቃሪቱ ዝተጻሕፈት ዕግበት ፍቕሪ እትገልጽ ትሕዝቶ እዩ ከንብብ ጸኒሑ። ገጹ ኣሳሲሩ የማነ ጸጋም ጠመተ። እንደገና ከናፍሩ እንዳነኸሰ ምልክት ምሕንሓን ርእሱ ይነቕነቕ። ኩሉ ነገር ዝሰልከዮን ዘጽልኦን እዩ ዝመስል። ኣብ ገጹ ወጽዓ፣ እስከ ዕደ ዝዓይነቱ ሞራል ዝተሓወሶ ዕትበት፣ ብስጭት፣ ምግራም፣ ሕርቃን ተሓዋዊሶም ይንጸባረቑ። ኣተኲርካ እንክትጥምቶ፣ ድሕሪ ገለ ደቓይቕ ወይ ድማ ሰዓታት ገለ ነገር ከም ዝፍጽም ኢኻ ትግምት። "ናይ ዘለዓለመይ ዲኻ? ቅልጥፍ ኢልካ እባ እወ በለኒ።" እንድዒ፣ እንዳፈራሕኹ እንድየ። ፍቕርኻ ገለ ክገብረኒ እዩ። ሕንቕንቕ እንዳበለት ክትዛረብን ሕቑፍቁፍ ከተብሎን ከላ ዘከረ እሞ፣ ብሕርቃን ዝቐይሐ የዒንቱ ኣጨምጪሙ፣ ካብ ክሳድ ንላዕሊ ንዘሎ ሓይሊ ንምቁጽጻር ብየማናይ ኢዱ ንመንከሱ ደጊፉ ንቕድሚት ይጥምት። ግና ብዘይካቲ ኣብ ውሽጡ ዝነበረ ምስልን ድምጽን ወላ ሓደ ዝሪኦ ግዳማዊ ነገር ኣይነበረን። እቲ ስሩዕ ቁመናኣ ቀበጥበጥ እንክትብል ደስ ዝብል ምንቅስቓሳታ፣ ከም ዕንጉለ ዘንከባለሉ የዒንታ፣ ልቢ ዝመልሕ ፍሽኽታን ሕብሪ ምልዖ ምስሊ ኣፍቃሪቱ ይመላለስዎ። ካብቶም ልዕሊ እቲ ኮፍ ኢሉሉ ዝነበረ ኣግራብ ግዜኦም ዝኣኸለ ቅምስል ዝበሉ ዕምባባታት ብንፋስ ኣብ ቅድሚኡ ይወድቁ። ብጎቦ ዓይኑ ይጥምቶም እሞ ተስፋ የቑርጽዎ። እቲ ጻዕቒ ኣግራብ ዝነበሮ ከባቢ ብሽታ ዕምባባታት ደስ ዘብል እዩ ዝነበረ። ይኹን እምበር፣ እቲ ጥዑም ባህርያዊ ጨና ኣብ ህዋስ ሜሮን ትርጉም ኣይነበሮን። ጥዑም ነገር ዘስተማቕሩ ህዋሳቱ ኣብ ግቡእ ስርሖም ኣይነበሩን። ገፊሕ ኣድማስ ክርኢ ኣብ ዝኽእል ቦታ እንዳሃለወ፣ ኩሉ ነገር ጽብብ በሎ። እቶም ብንፋስ ክንቀሳቐሱ ከለዉ ዝረኣዮም ጨናፍር ኣግራብ ከይተረፉ ረበሽቲ ኮይኖም ተሰምዕዎ። ኣብቲ ዝፈረሰ ገጹ መልክዑን ተባዕታዊ ግርምኡን ጌና ይንጸባረቑ ነይሮም። እቲ ድብን ዝበለ ሕብሪ ገጽ፣ ክንክን ዝጎደሎ ምሉእን ጸሊምን ጸጉሩ፣ ማዕቆኑ ልብሲ ዘይረኸበ ስሩዕ ቁመና፣ ብዘየድልዮ ስምዒታት ዝተዳህለ ነጸብራቕ ገጽ፣ ንኹሉ ኣብ ግምት ብምእታው፣ ንኹሎም እቶም ዘይምችኡነት ዝፈጥሩ ስምዒታት ኣልጊስካ፣ እቲ ናይ ብሓቂ ግርማን ምጭውነትን ከም ትረኽቦ መረዳእታ ትወስድ። እንታይ እዩ ምንባር? ህይወት? ፍቕሪ? እንታይ እዮም? ኣብዛ ዓለም ዋጋ ምንባረይ እንታይ እዩ ክኸውን? ክብደል ድየ ተፈጢረ ክሕጎስ? እንታይ እዩ? ወረ እንታይ እዩ? ንኹሎም ዝተፈጸሙን ዝተሓልሙን ነገራት ተመሲልሎምን ተነጊርሎምን እዩ። ንልበይ ዝኣምኖን ንልበይ ዝጥብርን ግና እዝነይ ኣይሰምዐትን፣ ዓይነይ እውን ኣይረኣየትን። ኣሕ፣ ድምጺ ሓሳባቱ ኣብ እዝንኻ መቓልሕ ይፈጥሩ። ካብቲ ኮፍ ኢልዎ ዝጸንሐ ተንሲኡ፣ ኣብቲ ብርጋፍ ኣቑጽልቲ ዝመልአ ትሕቲ ኣግራብ ይመላለስ። ናብቶም ዓበይቲ ናይ ጥንቲ ህንጻታት ድማ ይጥምት። ንኸናፍሩ ዝነኸሳ ኣስናኑ ኣየልገሰንን። እቲ ዘይምቹእ ንፋስ ድማ ነቲ ዘይተሰርዐ ጸጉሩ የንቀሳቕሶ። ነተን ኩነተ ውሽጢ ዘይመልክዐን ኣትሒዙ ዘጨምጭመን ጽቡቓት ኣዒንቱ ድማ መሊሱ ዳርጋ ከም ዝዕመታ ገበረን። ወዲ ገርሂ ልባ ምዃነይ ይፈልጥ እየ። እምነትን ንጽህናን መፋጥርተይ እዮም። ፈቃርን ትስፉውን እየ። ንዓይ ዕሽነት ኮይኑ ኣይስምዓንን እዩ። እስከ ዕደ ካብ ዝኣመነሎም መትከላት ንጽህናይ እንተተነጺለ ምዃን ንመን ክጥዕሞ? መንከ ክሕጎስ? ንዓይ ንእሙንን ፈቃርን ከታልል? ኣሕ፣ ትምስየለይ ጥራሕ። ተነጺፈያ ክድቅስ እየ። ብምባል ኣብ ትጭነቐሉ ግዜ ሞራላዊ ትሕዝቶታት ዘለዎ መጽሓፍቲ ኣንብብ። ብዛዕባ እቲ ጉዳይ ደጋጊምካን ኣቕሊልካን ክትሓስብ ፈትን ዝብል ኣበሃህላ ትዝ በሎ። ይኹን እምበር የእዳዉ ነጺጉ ዝሓስቦ ንምትግባር ንቕድሚት ቀጸለ። ድሕሪ ደጊም ኣይክንራኸብን ኢና። ኣነ ብኹሉ ዝሰማማዓና ኣፍቂረ ረኺበ ኣለኹ። ንዓኻ እውን ከምዚ ናተይ ከጋጥመካ እየ ዝምነ። ብሓንሳብ ክንነብር ፈጣሪ ይወድኦን። ኩሉ ነገር ከም ዝሓሰብካዮ ኣይከይድን እዩ። በቃ፣ እዚ መዳኸምያ ምልልስ ንግደፎ። ኣነ ሓንሳብ ወሲነ እየ። ኣብ ኣእዛኑ ኩርኳሕ ንዝፈጠረሉ ናይ ቴሌፎን ዝርርብ መመሊሶም ምጽእ ምጽእ በልዎ እሞ ሕርቃኑ ገንፈሎ። ማክዳ ኣፍቃሪት ሜሮን ናብ ገዛውታ ዘምርሕ መስመር ሒዛ ትቕጽል። ሜሮን ድማ ኣቐድም ኣቢሉ ስለ ዝሓለፋ ኣብ ጥቓ ገዛውታ በጽሐ። ምንባር ትኣምነሉ ምግባር እዩ። ነዛ ሞት ዘይተርፋ ህይወት ማክዳ ዓስቢ ጥልመታ ክትረክብ ኣለዋ። ምስ ካልእ ሰብ ክሪኣ ፍቓደኛ ኣይኮንኩን እንክብል ነድሪ ውሽጡ ንኣስናኑ ሓርቀምቀም ከም ዝብሉ ገበረ። ክትከታተሎ ዝጸንሐት ማክዳ ደድሕሪኡ ቀጸለት። ሜሮን ናብ ከባቢ ገዛውታ ኣምርሐ። መሬት እውን ዓይኒ ክሕዝ ደለየ። ኣብ ሓደ ጽልምት ዝበለ ቦታ ድማ ደው በለ። ማክዳ ድማ ናብኡ እንዳቐረበት መጸት። ንዓይ ናይ ዘለኣለመይ ዲኻ እንዳበለት ንዘለኣለም ስቓይ ፈጢራትለይ ክትፍለ፣ ንሳ ኸኣ ዝሕሻ መሪጻ። ኣህ! ኣነ ግን ከም ማኩ ዝረክብ ኣይመስለንን። ሜሮን ንበይኑ ኣጉረምረመ። ልቡ ዕጽፊ ሃረመት። ፍትወት ማክዳ ጌና ኣብ ልቡ ከም ዘሎ ተረድአ። ሜሮን ኣዕለበጠ። ከናፍሩ እንዳነኸሰ ኣስናኑ ኣሐርቀመ። ናብ መሬት ጠሚቱ ኣእዳዉ ኣብ ግንባሩ ገበረን። እንደገና ናብ ላዕሊ እንዳጠመተ ብትብዓትን ቅብጸትን ክሓስብ ጀመረ። ናይ 0 ሰዓት እንዳተቓረበት እያ ኸይዳ። ብኽልተ ኣእዳዉ ንገጹ ሸፈነን። ኣብ ኣእምሮኡ ሓደ ነገር ደወለ። ሓሳባቱ ድማ ክፈራረቖ ጀመረ። ንደቓይቕ የማነ ጸጋም ድሕሪ ምጥማት፣ ኦ ጎይታ፣ ይቕሬታ። ንፍቕራ እንዳዘከርኩ ምንባር ይሕሸኒ። ልበይ ንጭካኔ ኣዘዘትን። ኣነ ኣይኮንኩን፣ ፍቕሪ እዩ ምሕረት ዝእዘላ ዘሎ። ብምባል ነቲ ዝሓሰቦ ሓደገኛ ፍጻመ ገዲፉ ንድሕሪት ገጹ እንክምለስ፣ እታ ኣቐድም ኣቢሉ ንሞት ፈሪድዋ ዝጸንሐት ማንታ ልበይ ዝብላ ኣፍቃሪቱ ብድሕሪኡ ጸኒሓ ውትፍ በለቶ። ከምዛ ኩሉ ሓሳባቱ ዝፈለጠት ድማ ስንብድ በለ። ድሕሪ ናይ ካልኢታት ምጥምማት፣ ብዘይ ሰላምታ ብየማና ክሓልፋ እንከሎ፣ ሓደ ስጉምቲ ንድሕሪት ተመሊሳ ከተረቶ። ሜሮነይ፣ ንኹሉ ኩነታትካ ክከታተሎ እየ ጸኒሐ። ብዘይ ቀልዓለም ሕማቕ ጸኒሕኻ። ዝኾነ ዝተፈጸመ ወይ ዝፍጸም ነገር የለን። ሓደ መዓልቲ ከይትጠልመኒ ስለ ዝፈርሕ እየ ኣብ ፈተና ከእትወካ ጸኒሐ። እቲ ኣባይ ክወርድ ዝኽእል ቃንዛ ብተግባር ክትፍትኖ ስለ ዝደለኹ እየ። ሕጂ እውን ናይ ዘለኣለም ኢኻ፣ ኣነ ድማ ናይ ዘለኣለምካ። ብምባል ሕቑፍ ኣበለቶ። ክልቲኦም ድማ ተሓቋቖፉ። ልቢ ሜሮን ናብ ንቡር ተመልሰት።